ዝኸበርኩም ብጾት። እቲ ምናልባት እቲ ርእይቶን ሕቶን ካብ ጽቡቕ መንፈስ ተበጊሱ ክኸውን ይኽእል እንድዩ። ግን ሓንቲ ነገር ከዓ ንፍለጦ እሞ፣ እንድዒ ንስኹም እምበር ኣነ ብፖለቲካ ዝእዛነይ ሰቢሑ እዩ። ኣብ ዝኾነ ይኹን ንገብሮ ፖለቲካዊ ኣኼባታት ዳርጋ መዓልታዊ እዩ ዝካየድ። ኣብ እንዳ ቡን ከድና ፖለቲካ ንዕልል፣ ጉባኤ ከድና ፖለቲካ ንዕልል፣ ሰሚናር ከድና ፖለቲካ ንዕልል። እቲ ውጽኢቱ ከዓ እቲ ዓንተወይ ትብልዎ ዝነበርኩም እዩ። ግን እሱ ጥራሕ ድዩ ክኸውን ኣለዎ? ንሕናሲ ከም ህዝቢ ኸ ንጠፍእ የለናን ዲና? ኣብ ዝኸድናዮ ዓዲ ደቅና ናይ ካልእ ባህሊ ሒዞም፣ ናይ ካልእ ቋንቋ ሒዞም፣ ናይ ካልእ ልምድታት ሒዞም ኣብቲ ፋሕ ኢልናዮ ዘለና ከም ደቂ ዛግራ ኸ ንጠፍእ የለናን ዲና? እንተ ደኣ ክንጥርነፍ ኮይንና፣ እንተ ደኣ ክንቅጽል ኮይንና፣ ኣብቲ መጀመርያ ኢለ ነረ እኳ እየ፣ ክንቅጽል እንተ ደኣ ኮይንና ፌስቲቫል የድልየና፣ ስፖርት የድልየና፣ ቤት ጸሎት የድልየና፣ ኮሚኒቲታት ከዓ የድልየና እዩ። ሕጂ ተኣኪብናሲ ፖለቲካ ጥራሕ ተዛሪብና ዲና ኸ ክንፈላለ ዘለና? እቲ ንእከቦ መድረኻት ንፖለቲካዊ ትካላትና ጥራሕ ድዩ ክኸውን ዘለዎ? እቲ ህዝቢ ኸ ታራ ክህልዎ የብሉን ድዩ? ነንሕድሕዱ ክራኸብ የብሉን ድዩ? ፋሕፋሕ ኢሉ ተፈላለዩ ክጠፍእ ኣለዎ ድዩ? ስለዚ ንሕና እዚ መድረኽ እዚ ናይ ፖለቲካ ጥራሕ ኣይኮነን ክንገብሮ ዘለና። ንተኣከብ እሞ ነዕልል፣ ንጻወት፣ ነዕልል፣ ንፍለጥ። ንቕድሜና ኸዓ እቲ ድር ኩነታት ኣብ ዓድና ዘሎ እቲ ፖለቲካውን ጎሲናዮ ንሕለፍ እኮ ይብልናን። ፖለቲካውን ክንዛረብ እኳ ኢና። እቲ ንዛረቦ ሓባራዊ ንኹልና ከሰማምዓና ዝኽእል ኣጀንዳታት ኣልዒልና ፓነል ዲስካሽን ጌርና ክኢላታት ኣምጺና መራሕቲ ሃይማኖት ኣምጺና ሲ እቲ ጎዲልና ዘሎ ንዛረበሉ እኳ ኢና ንብል ዘለና። At the same time ግን ፖለቲካ ጥራሕ ተዛሪብና ኣብ ክንዲ ንኸይድ እዚ መንእሰይና ኸዓ እዚ ህዝብና ኸዓ ይራኸብ፣ ባህልና ከይጠፍእ፣ ቋንቋና ከይጠፍእ፣ ሓድነትና ተዘሪጉ ፋሕፋሕ ኢሉ ብዝኸድናዮ ከይጠፍእ ሲ ፌስቲቫል ንግበር፣ ህዝቢ ይራኸብ። ካብዚ ዝዓቢ ዕላማ ከሎ ድዩ? ሓደ ህዝብና ዘይገብር ስለ ዘየለ፣ ሙሉእ እምነት ኣብቲ ደንበ ተቃውሞ ስለ ዘይብሉ፣ ነቲ ደንበ ተቃውሞ እውን ኣብ ክንዲ ተጓጃጂሉ ብሓንሳብ ኮይኑ ክውጥሮ የብሉን ድዩ? ንጋዜጠኛታት ኣኪብና፣ ጋዜጠኛታት they supposed be kingmakers፣ መራሕቲ ከምፁልና እንዲ ዝግብኦም። ንጋዜጠኛታት ንኩሎም ኣኪብና ፓነል ዲስካሽን ጌርና ስለምንታይ ኢኹም መራሕቲ ክትኣምፁልና፣ መራሕቲ ክትምልምሉ ዘይከኣልኩም? ነንዝመፀ ኣብ ክንዲ ምቁራፅ፣ ነንዝመፀ ኣብ ክንዲ ምቕንፃል፣ ክመርሑ ዝኽእሉ ሰባት ክትዕብዩ ኣይትኽእሉ እንዲኹም ክንብሎም ኣይግባአና እንዲ ከም ህዝቢ? ንመሪሕነት ደንበ ተቃውሞ ኮፍ ኣቢልና ንምንታይ እዩ እዚ ህዝቢ ዝፈላለ ዘሎ? ንምንታይ እዩ ፋሕፋሕ ዝብል ዘሎ? ብሓደ ኮይንኩም ኮምፕሮማይዝ ጌርኩም ክትሰርሑ የብልኩም እንድዩ ክብል ኣይክእል እንዲ እቲ ህዝቢ? ከምዚ ሕጂ ንዓና ምስ ደንቨር ብሓንሳብ ኮይንኩም ክትሰርሑ ደይትፍትኑ ስለምንታይ ትብሉና ዘለኹም? እዚ ህዝቢ ተኣኪቡ ንመሪሕነት ደንበ ተቃውሞ እንታይ እዩ ፀገምኩም ብሓንሳብ ኮይንኩም ክትሰርሑ ዘይትኽእሉ ዝብል መድረኽ ክንከፍት ኣይግባአና እንዲ? ስለዚ ክልቲኡ ኢና ነካይዶ ዘለና። እቲ ህዝቢ ተራኺቡ ባህሉ ክዕቅብ፣ ደቁ ክምህር፣ ነቲ ዘይተረድአ ክረድእ፣ ቋንቋኡ ከማዕብል፣ ኣብ ዘዝኸዶ ፋሕፋሕ ኢሉ ከይተርፍ ክተኣኻኸብ በቲ ሓደ ወገን፣ በቲ ካልኣይ ወገን እቲ ንዕኡ ዘገድሶ እቲ ኣብ ደይንቡር ደላ ዓዲ ጠንቂ ናታ እንታይ እዩ? እንታይ እዩ ዘድልየና ብሓንሳብ ንክንሰርሕ? እንታይ እዩ ዘድልየና ክንጠራነፍ? እንታይ እዩ ዘድልየና ክንዕወት ኢሉ ዲስካስ ክገብር እዩ። ስለዚ ዝተተሓሓዘ ነገር እዩ። ህግደፍ ሓንቲ ደይፈትዋ ነገር እንታይ እያ እንድሕር ኢልኩም፣ እታ ፖይዘን ዝኾነት ንዕኡ ህዝቢ ተጠርኒፉ ውራዩ ባዕሉ ከሰላስል፣ ህዝቢ ተጠርኒፉ ጉዳዩ ባዕሉ ክኸይድ፣ ካብ ቁፅፅሩ ወፃኢ ዝኾነ ምትእኽኻባት ንህግደፍ ካንሰር እዩ። እዚ ከዓ ንባዕሉ ሓደ ዓቢ ፖለቲካ እዩ እንድሕር ዳ እንታይ ሽሙ ነብሎ ኮይንና። ስለዚ ፌስቲቫል ካብ ቁፅፅር ናይ ህግደፍ ወፃኢ ይግበር ኣሎ። እቲ ፌስቲቫል ከዓ ዝተፈላለየ ትሕዝቶ ኣለዎ። ሶሻል ኤንድ ፖለቲካል ትሕዝቶታት ኣለዎ። ናይ ኣይኮነን፣ ኩሉ ውድባት ዝገብሮ እንድሕር ኮይኑ ን30 40 ውድባት ማይክሮፎን ሂብካ እንታይ ሽሙ ድዩ? ግን ኩሉ ከዓ ክሳተፍ ክፍትን እዩ። ዓቕሚ ዘለዎ ከስምዕ ዝኽእል ከረድእ ዝኽእል ፓነል ዲስካሽንስ ክግበር እዩ። እዚ ፌስቲቫል እዚ ሶሻሊ ፖለቲካሊ ዕላማታት ኣለዎ። ስለዚ፣ ኣይ ቲንክ ነተን ሕቶታት ዝኣክል ኣብዚ ክንውድእ ኢና። ቁሩብ መዕጸዊ ሓውና ጀማል ክገብረልና እዩ። ድሕሪኡ ናብቲ ርእይቶታት ክንከይድ ኢና። ሕጂ፣ ጽቡቕ ወዲ፣ ናብ ጀማል ክሕልፋ እሞ፣ ኣድሚን፣ ነዚ ድብሎ ዘለኹ ፍቓደኛ ተኾንካ፣ መዕጸዊ ክንገብረልኩም እሞ። ኣጋጣሚ። ኦኬ፣ ሰምዓኒ ኣለኻ ዶ? ሰምዓኒ ኣለኻ? መን ኢኻ እሞ? ኣድሚን ዲኻ? እዋ፣ ኣድሚን ሰምዓካ ኣነ ኣለኹ። እያ፣ ሰምዓካ ኣለኹ። ምናልባት ክልተ ስለ ዘለዉ ሲ፣ ዕድል ክንህቦም ዝጸቢና ሳብዚኣ ደኣ ክትፈልጡና ንኸይብሉ እሞ ድሕሮም ሕጽር ኣቢልና ወላ ሕጽር ሕጽር ኣቢሎም እቶም ሕቶታት ከም ዝሓቱ ክንገብር። ኖ፣ እንታይ መስለካ ነብሲ? ዓንተ ወይ ነጊረኩም ነይረ፣ ኦኬ። ካልእ ኣኼባታት ከዓ ስለ ዘለና፣ ኢንፋክት፣ ኦኬ። ነውና ጸኒሕና ዘለና። ስለዚ ሸለል በሉና። ናይ መወዳእታ መዓልትኻ ኣይኮነን፣ ክንምለሰኩም ኢና። ኦኬ። ስፍሕ ዝበለ ሕቶን መልስን እውን ክንህብ ኢና። ሎም መዓልቲ እቲ ለይ ዳውን ጌርና ኣለና፣ እቲ ተኣሽሙ። ብድሕሪ ካብ ገዛና ሓሊፍና ናብ ህዝብና ኣብዚ ሩማት ኢና ክንረኽቦ ንኽእል። ስለዚ ሎም መወዳእታ ኣይኮነን። ስለዚ ንሎሚ እሞ ካልእ መዓልቲ ርእይቶታት እውን ይዕሪ ክበስል ይኽእል እሞ ይቕሬታ ተትገብሩልና ኦኬ። ኣነ ብጣዕሚ ኦኬ። ምተሓጎስኩ። ኦኬ፣ ኦኬ፣ ኣጋሽና ብጣዕሚ ጽቡቕ። ሕራይ። ደሓን ኣብቲ ርእይቶ እውን ዕድል ክንህቦም፣ ናባኹ ይራዋ ሓብተይ ደሓን ክገብሩላ ኣብቲ ርእይቶ፣ ታዕሽሙ ጌርካ ሓሳብ ክትገልጽዎ ታሪጋትና። ጀማል ሓወይ። ይቕሬታ ግን ጓል ኣንስተይቲ ኣልያ ሓንቲ ስተይቲ ክንወስድ ምኽንያት፣ እቲ ሓላፍነት ናይ ገዛ ስለ ዝበዝሕ ሽሙ ስለ ኣንስተይቲ ሓንቲ ዕድል ክንህብ። ይቕሬታ። ኦኬ፣ ራህዋ ንዕበሊ። ጓል ዓዋተ። ጓል ዓዋተ ኣለኹ ዶ? ራህዋ ኣለኹ ዶ የለኹን? ኣይ ቲንክ ናይ ኣሸለል ኢላትና እያ መስለኒ። ራህዋ ትሕዝያ ዶኺ? ማይክ ኣላ። ማይክ ትብል ኣላ መስለኒ። እወ፣ ሓንቲ ዝጸሓፎ እያ። ኦ፣ ኦኬ። ኦኬ፣ ራህዋ ንዒ እስኪ ሓፍ ኣቢልክ ኣሎ። ንዒ ሕዝያ እሞ። ሰይቲ ሚክ ኣለትኩም። ኣላ፣ ኣብ ሬጋ ኣላ። ራህዋ ትሕዝያ እንድሕር ኮንኪ ሓዝያ፣ ተዘይኮነ፣ ኣብቲ ፕሮግራምና ክንከይድ ማለት እዩ። ወሪድልኪ ኣሎ ወላ ጋሻና ወይ ኣነ ክወርደልኪ? ቀይሕ ኣለዋ እዛ ጓል፣ ኣንቲ ራህዋ? ቀይሕ ኣለዋ። ክልተ ሚክ እኮ ሳይ ሰብ ስለ ዘይሓዝ ወሪዱ ስለ ዘሎ እያ። ዋ ቴክስት እንድያ ትጽሕፍ እስከ ምናልባት ከኣ ክሪኣ። ሕጂ እምበር ቴክስት እንደ ጸሓፈት ከመይ ገይራ እሞ ታሽሞ ትገብር። ንዕና እስኪ ሕዝያ ሕጂ። ኦኬ፣ ኣይሓዘታን ኣቢዋ ኣሎ ማለት እዩ፣ ካብታ ናይ ክብሮም ኣጋር ኣሎ። ባበ፣ ብዝኾነ ደሓና ጋሽና ናባኹም እሞ ኣብቲ ሓሳብ ታሽሙ ንከይድ። ንዓ ሓቂ መወዳእታ ራህዋ። ኣላ እያ ትጸገም። ሄሉ ኣነ እሞ ደሓን እሞ እንታይ ሽሙ ክንገብር እንዳገበርና ኣብ መንጎ ኤኒ ታይም እንድሕር ክትድይብ ክኢላ ፎር ሄር ሪስፔክት ክንቅበላ ኢና። ጠጠው ክንብል ንኽእል ኢና እንድሕር ክትድይብ ክኢላ። ረምዕኒ ተሊኺ ኤኒ ታይም ክትድይብ እንድሕር ክኢልኪ፣ we have great respect on you and any time ጠጠው ኢልና ክንሰምዓኪ ንኽእል ኢና፣ ሕቶ ክንምልስ ንኽእል ኢና። ግን፣ ካብ ግዜ ንቐትል፣ ካልእ ኣኼባ ዘላትና፣ ክስዑ መዕጸዊ ክንገብር ኢና። ኤኒ ታይም ግን ኣይትሰከፊ፣ ክትድይቢ ትኽእሊ ኢኺ። ኦኬ፣ ጽቡቕ። ንዓና ይበል። ሕራይ። ስማዕ ተለኹ እስከ ምልክት ሃበኒ። ስማዕ እንደላ። ኦኬ። ሕራይ። የቐኒልና ብሽምታ ናይ ኣትላንታ ፌስቲቫል ተዳሉ ዘላ ታስክ ፎርስ፣ ብሽምታ ፈጻሚ ሽማግሌ፣ ጋናይ ንኣመሓደርቲ ናይዛ መደብ እዚኣን ንኣጋይሽን ይኹን። ሕቶታት ሎሚ ዝተቐበልናዮ ብጣዕሚ ሃናጺ ሕቶታት እዩ። ገሊኡ ሕቶታት የበራትዓካ፣ ክትትግብሮ ድማ ንደፋፋእ። ገለ ሕቶታት ዝረኣናዮ ድማ ገና እቲ ካምፔይን ናይ ሚድያ ከም ዘድልየና፣ ገና ጎስጓስ ከም ዘድልየና ይረኣየካ። ሰብ ጽቡቕ ገይሩ ዘለለየና ኣይመስለንን። ስለ ዝኾነ ደጋጊምና ፍቓድ ናይ ሰብ ገዛ እንተ ደኣ ኮይኑ ክንመጽእ ኢና፣ ፕሮግረስ ሪፖርት በብእዋኑ ክንህብ። ንሕና እምበኣር ንኽትፈልጥዎ ደለይቲ ፍትሒ ኣብ ኢና። ንሕና Oh my God. ንዝኾነ ውድባት ኤሪትራውያን ኣበይ? ጓል ዓወተ ክትቅጽሊ ተደለኺ ራህዋ ቀጽሊ ደሓን። ኣነ ክወርደልኪ እየ። ሓንቲ ግዜ ሰሚዕናኪ oh my God ክትብሊ። ንዕና እስከ። ናተይ ፕሮብለም የለን። ኣነ ፕሮብለም የብለይን ናይ ሞባይል። ሰባታትኩም እዩ። ሕጂ ኣለኺ ወተ ካባና ደኣ ሕጂ ጽቡቕ ኣለኹ ንዕናይ ጥራይ። ኦኬ፣ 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 ሕራይ። መጀመርያ፣ ሰላም፣ ሰላም ኩላትኩም እሞኒ። ኣነ ሕጂ እየ ሰሚዐ ናይ ኣትላንታ፣ ኣነ ናይ ደንቨር እየ ከንብቦ እንደ። ሕጂ፣ ኮሚኒቲ ኣብ ኖርዝ ኣሜሪካ፣ ኣነ ብካናዳ እቕመጥ። ኮሚኒቲ ማለት፣ ነቲ ኣብኡ ደሎ፣ ብዙሕ ዝተፈላለየ ክሳያት እንዳገበርካ፣ ናይ ስፖርት ድዩ ገለ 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 እንዳበልካ ተካይዶ እሞኒ ሽዑ እቲ ጋቨርመንት ከዓ ፋንድ ህበካ፣ ከምኡ ኢልካ ትቕፅል፣ ሬጂስተር እዩ። ሕጂ እዚ ዝመስለኒ ናይ ደንቨር ይኹን ናቱ ከምዚ ፖለቲክ ድሓዘ እዩ። ሕጂ ሲ ኣብቲ ሬጂስተር ዲኹም? ኣትላንታ ሲ ብናይ ኣትላንታ ናይ ኮሚኒቲ ሕግታት ሬጂስተር ዲኹም? እዚኣ ቀዳመይቲ ሕቶይ። ሬጂስተር ዲኹም? ሜይቢ ኣይክትኮኑን፣ ምክንያቱ ናን ፖለቲክ ኣሎ ብሕጊ፣ እዚ ወላ ኤርትራውያን ወላ ቀደም ዳብሉ ፖለቲክ እምበረይ፣ ሳፖዝድ ቱ ቢ ናን ፖለቲክ ነቲ ኣብኡ ደሎ ድቕመጥ ብዙሕ ነገራት ንጥፈታት ብዙሕ ትሰርሓሉ ማለት እዩ። ኣንፎርቹኔትሊ ንሕና ኤርትራውያን ኣይገበርናዮ። ኦኬ፣ ኣብ ዳሕራይ ዘረባኻ ብዛዕባ ናይዚኦም መራሕቲ ሃይማኖት ኢልካ፣ መራሕቲ ሃይማኖት ሲ ከምዚኣ ንሪኣ ዘለና ሲ ብጣዕሚ ድሕዝን ናይ ኦርቶዶክስ ካልእ ኣይፈልጥን እየ፣ ኣብ ክልተ ተመቒሎም ኣለዉ። ሚኒን እቶም ሓደ ኣሜሪካ ይዛረብ ኣለኹ። ሓደ እታ ናይ ኣስመራ እስከ ሓንሳብ፣ እስከ እቶም ሓደ ራህዋ ሓውተይ፣ እስከ ሓንሳብ ስንጉድ ፈጢራ ገለ ኢልካ ዘለኻ ዝጽሕፎ ዘለኻ ሕማቕ ጽሕፈት ኣቋርጦ። ክትሓትት ዘይበርሃልካ ሕቶ እንድሕር ብርእይቶ ጣሽሞ ሓሳብካ ክትገልጽ ከለኻ፣ ቴክስት ሕማቕ ጽሕፈታት ግን ወላ ኣነ ንባዕለይ ከም ኣድሚን መጠን ከፍቅደልካ ኣይክእልን እየ ማለት እዩ። ስለዚ ባዕሉ ክንዕገሰካ እውን ኣይንኽእልን ኢና ሓቢቢ። ክንደይ ግዜ ክትጽሕፍ እየካ፣ እንደገና ካልኣይ ግዜ ከዓ ትደግም ኣለኻ። ስለዚ ሪስፔክት ፕሊስ። ንሕና ራህዋ ሓፍተይ። ሕራይ፣ ሶሪ ጋይስ፣ ቅልጥፍ ቅልጥፍ ኢለ ዛረብ ኣለኹ። ኣነ ከማን ኣኼባ ኣለኒ ኣብ ኮሚኒቲ ንእሽተይ ናይ እዚኣ ሜይ 24 ጽቡቅ ጌርና ክነሕልፋ ማለት እዩ። ደለይቲ ፍትሒ ማለት እዩ። ሕጂ ኤኒወይ ኣብቲ ናይ ሃይማኖት ሲ፣ እንታይ ኢልካ መሲልካ ክንጽውዖም ኢልካ እሞኒ እዚኣ ደኣ ርእይቲ እንዳ ሓወይ መዓረይ እንታይ ርእይቲ ደላ ኣብ ክልተ ተመቒሉ ደሎ። ሓደ በታ ናይ ኣስመራ እዩ ድኸይድ፣ በታ ናይ ኣስመራ ሕጊ። እቲ ካልኣይ ከዓኒ፣ በዚ ዘለናዮ ኣብዚና ዘለና ካናዳ ይኹን USA ስለ ንነብር ዘለና በዚ ሕጊ ንኽድ ድብል እዩ። እሞ ንመን ኢኻ ክትጽውዕ፣ ኣይተረድአንን። እዚኣ እንተገለጽካለይ ጽቡቅ እዩ። ካልእ ነገር ግን፣ ደሓን ካልእ ግዜ ክሓትት እየ ደኣ እምበረይ ከዘራረበ ደሓነይ ወላ ኣብቲ ክስታይኩም ክኣቱ እየ እምበረይ ኣነ ፐርሰናሊ ከም ሓንቲ ሃገራዊት ጽቡቅ ዝደሊ ነዚ ህዝቢ ኤሪትራ ኣብ ክልተ ክኸውን ኣይድግፎ። ኣብ ሓደ ኮይኑ ድምቕ ዝበለ ኩሉ ሰብ ድሕወሰሉ ክኸውን ነይርዎ። ባት ንስኻም ተዓብዩ ወይ ፖለቲክ ትፈልጡ፣ I don't know። ደሓነይ። ኤኒዌይስ፣ ማይክ ፍሪ ኣነ ለይ እዚኣ ዕድል ዝሃብኩምኒ። I love you all. God bless you. እንድሕር ተጋግየ ከዓኒ ረበለይ። Again, happy day። ዮሃና ዮሃና ብለኩም ማለት እዩ። ማይክ ፍሪ። ይቐኒለይ። ከመይ ኣለኹ? ሰማን ኣለኻ ዶ? ያ፣ ያ፣ ሓደ በለኒ። ኣለኹም፣ ኣለኹም፣ ኣለኹም። ንኸይድ። ስምዓኒ ዘለኻ? እስከ ምልክት ሃበኒ። ሕራይ፣ የቐንየለይ። እተን ሕቶታት ዘቕረብክየን ክልተ ሕቶታት እንድየን። ሓደ ሕጋውነት ናይዚ ማሕበር እዚ ምዝጉብ ድዩ ኣብ ጆርጅያ እዩ ዝብል፣ እቲ ካልኣይቲ ከዓ ሃይማኖታውያን መራሕቲ ብዝብል ዘለዓልክያ ክምልሰልኪ እየ። ጀሚረን ዝነበርኩ ነጥቢታት ኤሪትሪያን ፌስቲቫል ኣትላንታ 2018 ናብ ኣትላንታ ጀሚርና ዘለና ንዝኾነ ውድብ፣ ንዝኾነ ማሕበራዊ ሓይሊ፣ ንዝኾነ ኣካል ንፍትሒ ዝደሊ፣ ሃገራዊ ሓድነት ናይ ኤሪትራ ዝግደስ ክንፅውዖ ዝተፈላለየ ኣርእስታት ወርክሻፕስ ኣዳሊና መማህራን ክንፅውዕ፣ ክንምህርን ክንመሃርን እዩ እቲ መደብና። ኩሉ ግዜ ድማ እዚ ዕላማ እዚ ኣብ ሓድነትን ፍትሕን ዝተመርኮሰ እዩ። እቲ መርሖ ናይቲ ኣኼባና ኩሉ ዓቕምና ንህዝባ ሓድነትና ይፅውዕ፣ ብተግባር ድማ ክንገብሮ ክንፍትን ኢና። ሕራይ ኣብ ናይ ሓፍተይ ክምለስ እንተ ደኣ ኮይነ ከም ናን ፕሮፊት ተመዝጊብኩም ዲኹም ኢላትና። ንክትፈልጢ ኣብ ጆርጅያ ኮሚኒቲ ኣለና። ንሕና ግን ኣካል እቲ ኮሚኒቲ ከም ኦርጋናይዜሽን ኣካል ኣይኮናን። እቲ ኮሚኒቲ ናን ፕሮፊት ኦርጋናይዜሽን እዩ፣ ናን ፖለቲካል ግሩፕ እዩ። ንሕና ወላ እውን ከም ሰባት እንተኾንና መንግስቲ ክፈልጠና ኣለዎ። ኣብ ጆርጅያ ድማ ኣብ ስቴት ኦፍ ጆርጅያ ምዝጉባት ኢና ከም ናን ፕሮፊት። እታ ፍልልይ እንታይ እያ? ንሕና ከም ናን ፕሮፊት ፍሉጣት ኢና፣ ከም ታክስ ኤግዘምትድ ኦርጋናይዜሽን ግን ኣይኮናን። ንምንታይ ፕሮፊት ምውጻእ ይሕግዘካ? ኣብቲ ግዜ እቲ ብካሽ ብገለ መን ኢኹም ዝብል ሕቶ ንኸይመጽእ ናትና መፈለጥታ ሽምና ሰርቲፊኬት እውን ኣውፂና መጀመርታ ምዝጉባት ኢና ኣብቲ መንግስቲ። ናን ፕሮፊት ኢና፣ ሓገዝ ንሓትት ገለ መለ ኣይኮነን፣ ክንረክብ ኣይንኽእል ኢና። ንሕና ታክስ ኤግዘምት ኦርግ ኮናን። ኦኬ፣ ኣብታ ካልኣይቲ ሕቶ ክኣቱ ናይ ሃይማኖታዊ ጉዳይ ሓቅኺ ኢኺ። ብዙሕ ሰብ ሃይማኖት ክትብል ከለኻ እታ ቀዳመይቲ ብርእሱ ትመጾ እንታይ እያ? ኣይ ናይ ቤተክርስትያን ወይ ኣይ ናይ መስጊድ ወይ ኣይ ናይ ክፋል እዩ ዝብለካ። ከምኡ ግን ኣይኮነን። ንሕና ሃይማኖት ክንብል ከለና ኣብቲ መሳጊድ ይኹን ኣብቲ ቤተ ክርስትያናት ይኹን ተራ ዘይብሎም እውን ሰባት ግን ዝተማሃሩን ናይ ሃይማኖት ፈላጣት ዝኾኑ ኣካላት እዮም ክመፁና ንፅበዮም ዘለና። እተን ዝዛረቡለን ዘረባ ድማ ውሱናት እየን። ኣብ ፅድቂ፣ ኣብ ሓጢኣት፣ ኣብ ኣይዲዮሎጂ ናይቲ ሃይማኖት ዘይኮነሲ ሃይማኖት ከም ትካል እንታይ ክገብር ኣለዎ ፍትሒ ኣብ ምምፃእ ኣብ ልዕሊ ህዝቢ፣ እንታይ ክገብር ኣለዎ ሞራል ናይ ህዝቢ ኣብ ምዕቃብ፣ እንታይ ክገብር ኣለዎ ዕዉት ቆልዓ፣ ዕዉት ሓዳር፣ ዕዉት ናብራ ንምምስራት እንታይ ክገብር ኣለዎ ብዝብል እቶም በቲ ሃይማኖት ዝረቐቑን ዝደቐቑን ኣካላት መፂኦም ንኽነግሩና እዩ እቲ ትፅቢት። ስብከት ንኽገብሩ ኣይኮነን፣ እዚኣ ክትፈልጥ እያ፣ ግን ኣስተምህሮ። ምኽንያቱ ክንደይ ሕፃውንቲ ጠፍኡና ኣለዉ፣ ክንደይ መንእሰያትና ኣደዳ ዕብዳንን ስኽራንን ሞራላዊ ውድቀትን ይኾኑ ኣለዉ። ሃይማኖት እኮ ንገዛእ ነብሱ ከም ትካል እንተ ደኣ ወሲድካዮ ሓጋዚ እዩ ብጣዕሚ። ንዕኡ ኢና ንጥምት ሃይማኖት ክንብል ኮልና እምበር ኣብቲ ዝበልክዮ ናይ ቤተክርስትያናት ዘሎ ኣብ ውሽጣዊ ምሕደራታት ናይ ቤተክርስትያናት ወይ ናይ መሳጊድ ኣቲና ንምውጣጥ ኣይኮነን። በዚኣ ወዲአ ኣማኑኤል ነጥቢ ጽቡቕ ተስፋ ገብር ሓፍተይ ድማ ደጋጊምና ክንመጽእ ኢና። ኣብዚ ሓቅኺ መጀመርታ ክትሰምዒ ኣለኺ። ኣብታ ዌብሳይት ድማ ብጽሕያ። ካልኦት ዝመጻኹም ሕጂ ተለኹም እውን ኤሪትሪያን ፌስት፣ FEST.com ኣብኣ ብጽሕ እሞ ረኣይዎ። እቲ ርክብ እዚ ናይ መጀመርታን መጨረሽታን ኣይኮነን። ናይ ሎሚ ርክብና እታ መጀመርታ ርክብ ንዝተነዋውሐ ርክባት እያ። ብቐጻሊ ክንራኸብ ኢና፣ ፕሮግረስ ሪፖርት ክንህብ፣ ኣብ ምንታይ በጺሕና ኣለና፣ እንታይ ጌርና ኣለና፣ መን ደራፋይ ሰሊጡና ኣሎ፣ እንታይ ወርክሻፕ ኣርእስቲ ኸ ሰሊጡና ኣሎ ብምባል በብእዋኑ ኣፕዴት ክንገብረኩም ኢና። ነዚ ዕድል ዝሃብኩምና ድማ ብጣዕሚ። ግን ሓው ኣማኑኤል እንተሎ ወስኸሎም ፕሊስ። ኦኬ፣ ጓል ዓወት ሓብተይ፣ thank you so much። እቲ ምስታፍ ግን ኣፕሪሺየት እዩ። እቲ ደለኪ ኤነርጂ ርዳእኒ እዩ። ዝያዳ ክትውስኽሉ ክትብርትዒ፣ ካልኦት እውን ዝያዳ ክሳተፋ ክትደፋፍኢ ተስፋ ገብር። እቲ ዝበልክዮ ከምታ ጀማል ዝበላ፣ እዚ ኮሚኒቲ ኣብ ኣትላንታ ሓያል ኮሚኒቲ ኣሎ፣ ግን ምስዚ ፌስቲቫል ደተሓሕዝ ዋላ ሓንቲ የብሉን። እቲ ኮሚኒቲ ኢንዲፐንደንት እዩ። ንሕና ከዓ ደለይቲ ፍትሒ ኮይና ነዚ ፌስቲቫል ንገብር ዘለና ምዃኑ ኩሉ ሰብ እዚኣ ክርድኦ ይደሊ። ኣጋጣሚ ፅቡቕ ዕድል ኮይኑ ግን ገንዘብና ኣብ ነብስና ክጠፍእ ስለ ዘለዎ እቲ ንገብሮ ውራይ ኣብቲ ኮሚኒቲ፣ ናይ ኣትላንታ ዘሎ ኮሚኒቲ ኣብኡ ተኻሪና ኢና ንገብሮ፣ which is good። እቲ ገንዘብና ኣባና ይጠፍእ ኣሎ ማለት እዩ። ምክንያቱ እቲ ኮሚኒቲ ንኩሉ እዩ ዘተኣናግድ፣ ንኩሉ እዩ ኣገልግሎት ዝህብ ማለት እዩ። ሕጂ እዚ ናይ ሃይማኖት ዝበልክዮ ከምቲ ጀማል ሓወይ ዝበሎ፣ እቶም መራሕቲ ሃይማኖት ነቲ ሓድነትና ዝምልከት ሞራላዊ ጽንዓት ክገብሩልና፣ ነቲ ፌስቲቫል ብጸሎት ክኸፍቱልና፣ ንፍትሒ ምቅላስ፣ ንመሰልካ ጠጠው ምባል ሓላል ምዃኑ ክሕብሩና ዳ እምበር፣ ኩልና በበቲ ንኣምነሉ ሃይማኖት፣ ኣብቲ ንኣምነሉ ቤተክርስትያን፣ ኣብቲ ናትና ንብሎ ቤተክርስትያን ኣብኡ ኸይድና ኢና ንጽሊ፣ ኣብኡ ኸይድና ኢና ሃይማኖትና ንምሃር። ኣብኡ ኮይኖም ሃይማኖት ክምህሩ ይኮኑን ዝመፁ። ከምቲ ናይ ኣዋሳ ዝገበርዋ፣ ንሕና ክርስትያንና ወይ ዝተፈላለየ ሃይማኖታትና ሓባራዊ ሃይማኖት ኣለና፣ እሱ ከዓ ኤርትራ እዩ ማለት እዩ። ናትና ሃይማኖት ከዓ ግላዊ ሃይማኖት፣ ግላዊ እምነት ኣለና። እዚ ኣብ ኣቱ ብዛዕባ ትንትን ኣይኮናን ናብዚ ጣሽሙ ቢልና፣ እሱ እዩ እቲ ናይ ሃይማኖት ዝምልከት ነገር። ኣብ መዕፀዊ ግን መጀመርያ ነዚ ገዛ ንዝገበረልና ኣቀባብላ ንዝሃበና ክብረት ብጣዕሚ ከነመስግን ንደሊ። ኣጆኹም ኣጆና፣ እዚ ናይ ኩልና ዕማም እዩ። እዚ ፌስቲቫልና ዕዉት ክኸውን እንተኮይኑ ኩሉ ህዝቢ ክሳተፎ ኣለዎ። ኩሉ ህዝቢ ታርኡ ክገብር ኣለዎ። ኩሉ ህዝቢ ከወዓውዖ ኣለዎ። ብዝያዳ ግን እንታይ ክብል እደሊ፣ ንሕና ብፍላይ እዚ ነዊሕ ዓመት ዝደኸመ ንሃገራዊ ናጽነት ክብል ዝሰንከለ ንእሱ ኣብ ሜዳታት ኤርትራ ዝመኸኸ፣ ንእስነቱ፣ ጉልበቱ፣ ሓዳሩ፣ ደቁ፣ ቤተሰቡ ንድሕሪት ገዲፉ ተቓሊሱ ሃገር ክሳዕ ትመጽእ፣ ድሕሪ ሃገር ምምጻእ እውን ፍትሒ ኣብ ምምጻእ ክሳብ ሕጂ ዝቃለስ ዘሎ፣ ብፍላይ እቶም ዓበይቲ ተጋደልቲ ዝነበርኩም ኣብዚ ፌስቲቫል መጺኹም ጽላል ክትኮኑና ክትሳተፉ፣ ኣብ ደገ ኣብ ዕላላት ምስቲ መንእሰይ ክትራኸቡ፣ ምስ ህዝብኹም መንነትኩም ክትገልጹ፣ ክትተሓዋወሱ ተስፋና እዩ እሞ ኣብኡ መጺኹም ነዚ ህዝቢ ጽላል ክትኮንዎ፣ ነቲ መንእሰይ ሞራል ክትብዎ፣ ነቲ ህዝቢ ኣጆኻ ክትብልዎ ደጊምና ክንጽውዕ ንደሊ። ኩሉ ቋንቋታት፣ ኩሉ ሃይማኖታት፣ ኩሉ ባህልታት ከነንጸባርቕ፣ ኩሉ ዓይነት ሕብረተሰብና ናብኡ ክሳተፍ ተስፋናን መብጽዓናን እዩ። ንሕና ከምቲ ዓንተወይ ጀማል ዝበሎ ልኡኻት ናትኩም ኢና። ዓቕምና ዘፍቅዶ ክንገብር ኢና። ካብ ዓቕምና ንላዕሊ ክንምጠጥ እንተ ደኣ ኮይንና ክንብተኽ ስለ ንኽእል፣ ካብ ዓቕምና ንላዕሊ ክንገብሮ ንኽእል ነገር ኣይክህሉን እዩ። እዚ ፌስቲቫል እዚ ዕዉት ክኸውን እንተ ደኣ ኮይኑ ናይ ኩልኹም ተሳትፎን ናይ ኩልኹም ምኽርን ናይ ኩልኹም ሓቦን እንተ ደኣ ኣልዩ እዩ እሞ ኣብኡ ኩልኹም ኢደ ኢድካ ክትብሉ ተስፋ እዩ ዘለና። ናትና ይኹን ናይ ደንቨር ዕዉት ንክኸውን ናታትኩም ጻዕሪ ወሳኒ እዩ። ናታትኩም ተሳትፎ ወሳኒ፣ ናታትኩም ሓገዝ ወሳኒ እዩ እሞ ደጊምና ንዓኻትኩም ኩልኹም ኣብዚ ገዛ ዘለኹም ይኹኑ፣ ኣብዚ ገዛ ዘየለዉ ይኹኑ፣ ነዚ ምምሕዳር ናይ ዝሩም ኣጸቢቕና ክነመስግን ኢና ንደሊ። ዝጎደለና እንተሎ መልኡልና፣ ኣርሙና፣ ንኽንሰምዕ ቅሩባት ኢና፣ ንኽንመሃር ድልዋት ኢና። እዚ ፌስቲቫል ዝዕዉት ኮይኑ ከዓ ንዓመታ ካብዚ ዝበለጸ ንክኸውን ናይ ኩልና ተስፋ እዩ እሞ ንዝገበርኩምልና የቐንየልና። ቁሩብ ግዜ ክንሰምዓኩም ኢና፣ ናብ ኣኼባ ስለ ንኸይድ ግን ክንገድፈኩም ኢና። ኣብዚ ኦሊቭ ብሉ ሓወይ ይሪኦ ኣለኹ፣ ገዲም ተጋዳላይ። በሊሕ መምህር ናይ ብሓቂ። ኣይ ዊሽ ቅድሚ ምኻድና ድምፅኻ ንሰምዕ ንኸውን። ካልኦትም ኩልኹም ብዙሓት ኣብዚ ክትህልዉ ትኽእሉ ኢኹም። የቐንየልና ክብል ይደሊ። ደሓን ኣምስዩ። ኦኬ፣ ብጣዕሚ ጽቡቕ። ብሓቂ እዚ ሒዝኩሞ ዘለኹም ቀሊል ንእሽቶ ፕሮግራም ኣይኮነን፣ ዓቢ ፕሮግራም እዩ። ግን ኩሉ ግዜ ነዚ ገዚፍ ነገር ፕሮግራም ሒዝካ ክትከይድ ክሳብ ክንደይ ዓይነት መስዋእቲ ከም ዝሓትት ፈሊጥኩም ሓይልኹም ክሳብ መስዋእቲ ከም ትኸፍሉ ክትጽዕሩ ከም ዘለኩም ጥራይ ኢና ክንላወብ ንኽእል። ልዕሊ ኩሉ፣ ልዕሊ ኩሉ ከዓኒ ብስም ዝተሳታፊ ሩምን ሽማግለን ኣድሚናትን መጺኹም ነቲ ጉዳይኩም ከምዚ ሓሳብ ፕሮግራም ሒዝና ኣለና እሞ ኢልኩም ነቲ ህዝብኹም መጺኹም ክትገልጹ ብምፍታንኩም ብጣዕሚ ነመስግነኩም። ንሕና እውን ብሓቂ ብሓቂ ታንክስ። ኦኬ፣ ዮሃንስ ንድሕር ኣለኻ ናባኻ፣ ዮሃንስ ንድሕር ዘየለኻ ግን ቀሊብሉ ናባኻ ሓቢቢ። ዮሃንስ ኣለኻ ዶ? ዮሃንስ፣ ዮሃንስ የለኻን? ቀሊብሉ ከለኻ ዶ የለኻን? ያ፣ ያ፣ ኣለኹ፣ ኣለኹ፣ ኣለኹ። ስማዕ ዶ ኣለኹ? ያ፣ ያ፣ ኣለኻ። ጎ ኣሄድ ሓቢቢ። ኦኬ፣ ኦኬ። ኣነ መጀመርያ እቲ ንዓኻትኩም ከመስግነኩም እደሊ፣ ነዚ ኣኼባ እዚ ምጽዋዕኩም ማለት እዩ። ነዚ መንእሰይ ብዙሕ ጠቓሚ ዝኾነ ሓበሬታ ሂቦሞ ማለት እዩ። ካልኣይ ነዚ ተበግሶ ዝወሰድዎ ኣዝዩ መሰረታዊ ነገር ስለ ዝኾነ፣ ካብቶም ዝነበሩ ፈስቲቫላት ዝተፈልየ እዩ ነው። እዚ ኣካቢ እዩ። ድሓር ብዝታሕተ ደረጃ ስለ ዝጽውዑ ዘለዉ፣ ካብ ናይ ፖለቲካዊ ውድብ፣ ካብ ናይ ህግደፍ፣ ካብ ናይ ኣውራጃታት፣ ካብ ናይ ሃይማኖታዊ ምትእኽኻብ፣ ነዚ ኩሉ ወጊዶም፣ እዚ ኤርትራ ብዝታሕተ ዝራኸብሉ ዓውደ ምይይጥ ኮይኑ ክትርእይዎ እየ ዝደሊ፣ እቶም ሰማዕቲ ማለት እዩ። ንዕኦም እቲ ተበግሶ እዚ፣ እዚ ዓቢ ተበግሶ እዚ ምውሳዶም ናይ ብሓቂ ታሪኻዊ እዩ። ንሱ እዩ እቲ ሚሲንግ ዝነበረ፣ እቲ ጎል ዝነበረ ናይ ኤርትራውያን። ሓጹር ንገብር ነርና ባዕልና። ነቲ ሓጹር ዝበትኽ ተበግሶ ኮይኑ ስምዓኒ ንዓይ። ዝኾነ ተበግሶ ክብገስ ከለኻ ጉድለት ዘይብሉ ክኸውን ኣይክእልን እዩ። ከምዚ ሕጂ ክትብልዎ፣ ስለምንታይ ኣብ ክልተ ኾንኩም፣ ስለምንታይ ኣብ ሰለስተ ኾንኩም፣ 100 ካብ 100 ሙሉእ ክመጽእ ሲ፣ እቲ ዕላማና እንታይ ክኸውን ኣለዎ? ነቲ ተበግሶኦም ክዕውት ዝኽእል ደገፍ ክንቦም ግባኣና። ደሓር እቲ ዕላማ ኸኣ ናብዚ ክበጽሕ ኣለዎ። ንዓመት ኣብ ክንዲ ብክልተ ትገብሩ፣ ኣብ ሓደ ክኸውን፣ ናብኡ ገጹ ዝደፍእ ውጽኢት ሒዝኩምልና ክትመጹ ኣለኩም ካብቲ ፌስቲቫል። እዚ እቲ ለበዋ ንዕኦም ክወሃብ ዝግባእ። ምኽንያቱ ፈቲኖም፣ ኣብ ክልቲኡ ፈቲንና ኢሎም ማለት እንደገና ትኹሕኩሕዎም ነይርኩም። ኩሉ ግዜ ተበግሶ ምስ ተወስደ ነታ ጎዲላ ዘላ ጥራሕ ክንምዝምዝ ክንደሊ የብልናን። እታ ተበግሶ ንምርቓ፣ እታ ተበግሶ ነቲ ንደልዮ ዕላማ ክተብጽሓና ከኣ ለበዋ ንገብር ማለት። ኣቱም ሰባት ንሕና ንደልዮ ሓደ እዩ። እዚ ዓመት እዚ በቲኹም በቲ ኣብ ክልተ ኣለኹም። ክልቴኹም ናብ ሓደ ዝምጽእ ውሳኔታት ሒዝኩም ክትመጹና ኣለኩም። እዚ እዩ እቲ ንሕና ክንብሎም ዘለና ማለት እዩ። እቲ ቅሪቦሞ ዘለዉ ፕሮግራም ኣዝዩ ኣዝዩ ሰፊሕ እዩ። ነቲ በኺሩ ዘሎ መንእሰይ፣ ነታ በኺራ ዘላ ጓል ኣንስተይቲ፣ ነቲ ገዲምን መንእሰይን ንምርኻብ ዘኽእለና ሓደ ዓውደ መራኸቢ ገይሮምልና ኣለዉ ማለት እዩ። እዚ ንደግፎ እየ ዝብለኩም ኣነ። ምኽንያቱ ጥራሕ ከምቲ ዝብልዎ ዝነበሩ ነው፣ ጥራሕ ኣብ ፕሮግራም ናይ ህግደፍ ከምዚኣ ገብሩ ኣለዉ፣ ኣብቲ ከባቢ ከይድና ንረብሽ፣ ከምዚኣ ናህና መደብ ኣምፂእና መተካእታ ማለት እዩ። ረእይዎ፣ ኣብ ክንዲ ነናቶም ፌስቲቫል ክንከላኸል ጥራሕ ንነብር። እሶም መደብ ዝሰርዑልና፣ ንሕና ከዓ ኣብ መደቦም ንኣቱ። ሕጂ ግን ናህና መደብ መተካእታ እንሀለ፣ ንዓ መንእሰይ ኣብዚ፣ ንዓ ተጋዳላይ ኣብዚ፣ ንዓ ጓል ኣንስተይቲ ኣብዚ፣ እንታይ እዩ እዚ ኩሉ ወሪዱና ዘሎ? ህልው ኩነታትና እንታይ ይመስል? ብዝፈልጡ፣ ብተመክሮ ዘለዎም፣ ብምሁራት ገይሮም እንድሕሪ ከራኽቡና ክኢሎም ሲ፣ I think እዚ ምርቓ እዩ በሃላይ ኣነ። ስለዚ ንበርትዕ። እቶም ክሪቲክስ ደገፍኩም ክትብዎም እየ ዝላቦ ማለት እዩ። ንስኻትኩም ከዓ ኣጆኹም፣ ምሳኹም ኣለና ብሓሳብ፣ ብዝኾነ በርትዑ ጥራሕ እየ ክብሎም ዝደሊ። And thank you፣ ማይክ ንዓኹም። ኦኬ፣ ክስ ኢሉ ሓወይ ጅጁ። መርሓባ መርሓባ። እወ፣ ኣነ እውን ከምኡ እየ ክብሎም፣ እዚ ኣያና ክብሉ ዝበሎ ኣማኑኤል ጀማል ኣይትሕመቑ። እዚ ንኩልና ዓብዪ ትምህርቲ እዩ። ሓደ ስጉምቲ ንቕድሚት እዩ። ኣበይ ነርና ናበይ ንወፅእ ኣለና ረእይዎ። ቀሊል ተበግሶ ኣይኮነን። እንታይ ምናልባት ክትዛረበሉ ከለኻ ንስኹም ተሓተቲ ንሕና ሓተቲ ኮይና ክንካትዓሉ ከለና ቀሊል ይመስል ይኸውን። ብግብሪ ክትሰርሓሉን ክትንቀሳቐሰሉን ካብ ገንዘቡ ጀሚርካ ስጋብ ጉልበቱ ሓድሽ ከዓ ተመክሮ ስለ ዝኾነ ንመጀመርያ ግዜ ስለ ዝኾነ ንዓና ዓብዪ በጃ ኢኹም ትኾኑልና ዘለኹም ማለት እዩ። ሕጂ ንዝግበር ፈስቲቫላት ዓብዪ መምሃሪ መንጠሪ ባይታ ኢኹም ትፈጥሩልና ዘለኹም። ስለዚ ኣጆኹም በርትዑ። ንሕና ከዓ ኩሉ ኣብ ጎንኹም ኣለና። ንኩሉ ከዓ ብዘይ ኣፈላላይ ከምዚ ጌርኩሞ ዘለኹም ኣብ ኩሉ ሩማት ከይድኩም ተራ ክህልዎ እዩ። ምፍልላይና እንዳፀበበ ክመፅእ እዩ። ካልእ ከዓ እቲ ደስ ዝበለኒ ነገር ከዓ ኣብቲ ዘለኹም ዓዲ ኣክንዲ ኣብ ካልእ ገዛ ተካረዩስ ነቲ ኮሚኒቲኩም እንደገና ካባኹም ናባኹም ምግባርኩም እውን ዓቢ ሓሳብ እዩ። ብጣዕሚ ፅቡቅ፣ ንኩሉ ዘሳትፍ። ሕጂ ዋላ እቶም ኣባላት ናይቲ ኮሚኒቲ እውን ብዙሕ ክመሃሩ እዮም ካብዚ ማለት እዩ። ስለዚ ካብ ኩሉ ነፃ ዝኾነ ኤርትራዊ ትሕዝቶ ዘለዎ ኤርትራ ኤርትራ ዝጨኑ ናይ መጀመርያን ተበግሶ ስለ ዝኾነ ዓብዪ ኣርኣያን ትምህርትን ክኾነና እዩ። ካባኹም ብዙሕ ኢና ንመሃር። ንዓመታ ከዓኒ ኣብ ኤሮጳ ይኹን ኣብ ካልእ ክፍለ ዓለም ካብዚ ናትኩም ተመክሮ ብምቕሳም ዝሓሸን ዝማዕበለን ንስኹም እውን ናይ ዓመታ ካልእ ትምህርቲ ቀሲምኩም ካብኡ ዝበለፀ ንኩልና ዝኣክብ ፍልይና ዘፅብብ ንሓድነትና ዝደልድል ሃገራውነትና ከዓ ዝውልዕ ቃልሲ ንሓርነትና ከዓ ብስጉምታት ዘቀላጥፍን ዘዐውትን ክኸውን እናተመነኹ ንኩሉ ትገብርዎ ከዓ ኣጆኹም ኣብ ጎንኹም ኣለና። የቐንየልና፣ ኣይትተሓለሉ፣ ቀፅልዎ እየ ዝብል። ማይክ ፍሪ። ሃሎ፣ ስማዕ ኣለኹ ዶ? ሓደ ሓደ። ኦኬ። ናይ ብሓቂ ፅቡቕ ምሸት ነይሩ። ካብቲ ብክሪቲካል ጣሽሙ ዝረኣኹ ሓደ ካብኦም ክኸውን ይኽእል እየ። ግን እታ ሕቶ ዝተላዕለት ናይ ብሓቂ እታ ሕቶይ ተመሊሳ ብፅቡቕ፣ ብገፊሕ። እንታይ እዩ ከምዚ ንዘረባ ዘረባ ምፅኦ ንዱላ ከዓ ንሓመድ ከዓ ዱላ ኣውፅኦ እንድዩ መስለኒ። ሕጂ ንሱ ማሲ ዕሙቕ ዝበለ ናይቲ እንታይ ክገብሩ ከም ዝደልዩ ወይ ድማ እንታይ ዓይነት ኣቀራርባ ተቐሪቦም ከም ዘለዉ በሪህለይ ገሊፅለይ እንድዩ። ፅቡቕ ናይ ብሓቂ። ኣነ ግን እንታይ ምበልኩ፣ ካብ እቲ ሽም ንባዕሉ ካብ eritreanfest.com ሲ እቲ ሽም መርሕ ቋ ከብርህ እንድዩ። ኤርትራ ፌስት ንሕወካ እቲ ሽም መጀመርያ ኣብ ሓንጎልካ ዝመፀካ ናይ ፌስታ እዩ ጥራሕ ዝመስሎ እቲ ሰብ እሞ፣ ሕጂ ኣነ እንታይ ምበልኩ፣ ምስቲ ሒዝኩሞ ዘለኹም ፕሮግራም እንተ ደኣ ትሰምዑኒ ኣለኹም ማለት እየ። ምስቲ ሒዝኩሞ ዘለኹም ፕሮግራም ሲ እንታይ ምኾነ፣ ኣስተምህሮ ምስ ዋዛ ኢልካ ምዝራቡ ዝሓሸ፣ ምፅውዑ ዝሓሸ ኮይኑ ይስምዓኒ ንምባል እዩ። ምክንያቱ እቲ ኤርትራን ፌስት ሲ ናይ ፌስታ ናይ ዋኻዕኻዕ ጥራሕ ኮይና ክትርዳእካ ስለ ትኽእል፣ ማለት ሲ እቲ ከምዚ ተገልቢጡ ዝፀፍዓካ ሽም ከይከውን ይስከፈልኩም ማለት እየ እሞ፣ የቐንየለይ። ኦኬ፣ እንታንክስ ብሓቂ። ርእሶም ኣለኻ ዶ? መርሓባ ዲጄ፣ ኣለኹ። ኦይ፣ ፀረ ነፍሲ። ኣንታ ስኻ። እወ፣ ፅቡቕ ወዲ፣ ክትጅምሩ ከለኹም ጫፍ ኣትሒዘኩም፣ ደሓር ከዓ ወፅየ። ክጅምሩ ከለዉ ነይረ እኮ እየ ዲጀ ባዕለይ ተኻቲዐ ተማዊተ። ያ፣ ብኻልእ ኔርካ ርእየያ እንዴ። እወ፣ እወ። ዝያዳ ኣይፈልጥን። ተኻቲዐ ተማዊተ ነይረ ተጀሚራ፣ ደሓር ጫፍ ካብ ሓዙ ክኸይድ ኢለ ካልእ ዝስራሕ ነይሩኒ ከይደ። እምበር እታ ሕቶ ብቕንዕና እያ ሓቲተያ። ፖለቲከኛ ክትከውን ኣለካ ዲጀ ዓርከይ። ሓቀይ ዶ? ፖለቲከኛ ኣነ ደኣ ምስ በዓል ዲጀ ባእሲ የብለይን፣ ግን ናህና መዓልቲ ቆጸራ ንገብረላ እዚኣ እያ ክትብል ክትክእል ኣለካ። ብኡ እየ ሓቲተያ። ሓቀይ ዶ ጁጁ? ምስቲ ናይ ደንቨር ዘሎ ፌስቲቫል ወላ ሓንቲ ጸገም የብልናን፣ ግን ንሕና ካልእ ዓይኒ ርኢናያ ናቱ መቐጸልታ ገለመለ ክትብል ትኽእል ኢኻ እኮ ዲጀ። ናቱ መቐጸልታ ንዕኡ ዘርጉድ ገለመለ ደኣ እምበር ከም ተጻራርነት ኣይኮነን። ዋ እንተጥዒሙና እውን ኩልና ክንመጽእ ኢና፣ ክንሳተፎ ኢና ኢልካ ነቲ ህዝቢ ርኢኻ PR ትገብረሉ ቁሉብ። እወ። ጽቡቕ ወዲ፣ PR ትገብር፣ ንእሽተይ ቁሩብ PR ትገብር፣ ጁጁ ነብሲ ተረዲእካኒ ኣለኻ እንዲኻ፣ ወላ ዲጀ እውን ተረዲኡኒ ኣሎ እንዲ። ምግባር ጽቡቕ እዩ ኩሉ ግዜ፣ ካብ ከምዚ ምቅጻጽ ኣይኮነን፣ ናይ ሓይሽ እንታይ ዘይኮነ። ኣነስ ከም መቐጸልታ ገይረ እየ ዝርእዮ፣ ብሓፈሻ ንዓይ እንተ ደኣ ሓቲትኩምኒ። ጸገም ኣለና ኤርትራውያን። ገለ ኤርትራውያን ኣብ ደለይቲ ፍትሒ ዘለዉ ሲ ሎሚ ሳመር ታይም እዩ። ፌስታ ክንገብር ኢና እንተ ደኣ ኢሎም ሲ እንታይ ዘሕትት ነገር ኣለና? ኣነ ወላ ሓንቲ። ዓወትን ኣሳልጦ ንምነየልኩም። ጓይላ ክንገብር ኢና። ገለ ዓይነት ኣብቲ ፌስታ ናይ ሰለስተ መዓልቲ ከዓ ሰለስተ መዓልቲ ጓይላ ስለ ዘይኮነሲ፣ ንዓና ዘቀራርብ ኣርእስትታት ሒዝና ክንመያየጠሉ ኢና። ንሕና ከሳንየና ዝኽእል ነገራት ኣምፂና ክንዛረብ ኢና እንተ ደኣ ኢሎም ፋይን፣ እንታይ ዘካትዕ ኣለና? ወላ ሓንቲ ንእከለ ፀዊዕኩም ንእከለ ኣምፂኹም ኣይብልን እያ። ወላ ሓንቲ ፀገም የብለይን ኣነ፣ እብለካሲ፣ ኩሉ ግዜ ፀገምና ዘሎ ኣብ ደንበ ተቃውሞ እሱ እዩ። ገለ ትገብር በዓል መን ኢኹም፣ እንታይ ኢኹም፣ በየን ኣቲኹም፣ ናይ መን እዩ፣ ናይ እከለ ድዩ፣ ናይ ገለ ርእስና ክኢልናሲ ክንዋሳእ ክንክእል ኣለና። ቁሩብ PR ከዓ ክህልወና ኣለዎ። ዲጄ PR ገለ ከድልየካ እዩ። ፓብሊክ ሪሌሽንስ ፖለቲካ ገለ እብለካሲ ኣንታጎኒስቲክ ክንከውን የብልናን ንሕድሕድና። ኦኬ፣ ኣንታጎኒስቲክ ክንከውን የብልናን። ንሕድሕድና ስኒት ምቅርራብ ገለ ዘምፅእ ፌስቲቫል ጌርና ክንገብሮ ኣለና እምበር፣ ኣነ ከም መቐፀልታ ገይረ እየ ዝርእዮ። ካልእ ኣይርእዮን እየ ኣነ፣ ፅቡቕ ወዲ። ኢንፋክት ንዑ መራጎዲ ኣብኡ ዝጎደለካ ኣብቲ ናይ ኣትላንታ ትምሎ። ሓቀይ ዶ ጁጁ? ገለ ዝጎደለ ነገራት እንተ ደኣ ኣሎ ኣብ ኣትላንታ ኣብ ገለመለ ዝተርፈ እንተ ደኣ ኣሎ ኮይኑ ኣብኡ ከዓ ትምልኦ ትኽእል ኢኻ ብለካሲ፣ ወይ ከዓ ኣብ ኣትላንታ ኣብ ጆርጅያ ኣብ ገለ ጌጋ እንተ ደኣ ነይሩ ከዓ ትእርሞ ከዓ ኣብቲ ናትካ ወዘተ። ኖ፣ ኖ፣ እወ፣ እቲ፣ ኖ፣ ኖ፣ ናህና ፖለቲካ ኣብ ምሕደራ ኣንታጎኒስቲክ እዩ። ኦኬ፣ ታሪክ ዓርከይ ንፋለጥ እንዲና ኣነ ንስኻን ኣብ መንጎ ምልክን ኣብ መንጎ ግዝኣተ ሕግን ዘሎ ኣንታጎኒስቲክ እዩ። ኦኬ፣ ኣብዚ ዘካትዕ ነገር እዩ። እሱ እዩ ኣብ ሃገርና ዘሎ ሕጂ እቲ ፖላራይዝ ገይሩና ዘሎ እሱ እዩ። ምስ ምልኪ ጠጠው ኢሎም ዘለዉ ኣለዉ፣ ኖ ምልኪ ዓገብ ኢልና ንካታዕ ሰባት ኣለና። ኣብ ሓደ ደንበ ግና ኣንታጎኒስቲክ ክትከውን የብልካን። እንታ ምስ ምልኪ ኣለኻ ኣንታጎኒስቲክ ኣይኮኑን እዮም ነንሕድሕዶም እቶም ሰብ ምልኪ። እቶም ሰብ ፍትሒ ከዓ ነንሕድሕዶም ኣንታጎኒስቲክ ክኾኑ የብሎምን። ተግደፈና እንዶ፣ ታሪክ ኣይኮንኩ ገለመለ። ስዊድን ዘለኻ ፖለቲካል ገለመለ፣ ኣነ ንዓኻ ጠፊእኒ ድዩ ታሪክ ኣይኮንኩን ትብለኒ ዘለኻ? እንታይ ፕሊስ ዳ? ሶ፣ ሓደ እሱ ኣሎ። ኣነ ብወገነይ ዝኣምነሉ ነገራት ኣሎ፣ ዲጂ ዓርከይ። ክነግረካ ኣነ። ኣብ ዝኾነ ይኹን እምቢ ንምልኪ ንክትብል ተደሊኻ ኣይትበል ኣይብለካን እየ ኣነ። ኣብ ዝኾነ ይኹን ቦታ ሓደ ብእንዲ ድልብቲ ፌስቲቫል ዳውን ኢሳያስ እንተ ደኣ ኢሉ ኣይትበል ኣይትብሎን ኢኻ። ኖ፣ ኖ፣ ኣብ ፌስቲቫል እዩ ኣይትበል ከምኡ ኣይበሃልን እዩ። ኣነ ኣንታ እዚ ኖ፣ ኖ፣ ዳውን፣ ዳውን ክብል እየ። ኣነ ዘሕመኒ ነገር የሎ እንተ ደኣ ኢሉ ይበል። እሱ እንዲ ጠጠው ዘብለና ዘሎ። ስለዚ እቲ ካልእ፣ ኖ፣ ኖ፣ መጸቢቕና ኢና ንፋለጥ፣ ግደፉ፣ እሱ ግደፉ። ዓበይቲ ኢና ክልቴና። ኣነ እውን ዓብየ፣ ንስኻ እውን ዓብየ ኢኻ፣ ክልቴና ጸቢቕና ንፋለጥ ኢና። ንስኻ ርኢኻ ኣብ ሃገር ትመላለስ ሰብ ኢኻ። ኣነ ግን ምእታው እኳ ዝኸልኣኒ የለን፣ ግን ኣይመላለስን እየ ኣነ። ኦኬ። ካብዞም ኣብ ሃገር ትመላለስ ሰብ ኢኻ ስኻ ባዕልኻ ኢኻ ኢልካዮ። ይመላለስ እየ ትብል ኢልካ ባዕልኻ ኢኻ ኢልካዮ። እወ፣ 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 እወ። ዓዶም ስለ ዘይኮነ ኣይኮነን። ኦኬ፣ ባቢ፣ ግዜ ነብሲ ናባኻ ክበካ ነዊሕ ክሕዘኩም ኣይደሊን እየ። እንታይ እያ እዛ መስከረም? ዓደይ እንድዩ ብለኒ ኣሎ። ዋ፣ መስከረም ዓዳ ስለ ዘይኮነ ኣይኮነን እኮ ትመላለስ ገዲፋቶ ዘላ። ሰብ ኣብ ገሃነብ ዶ መላለስ? በል፣ ቀኒልና። ደሓን ጸረ ሓወይ፣ ሎሚ ዓዶም እያ፣ ጽባሕ ከኣ ዓድና ክትከውን እያ። ዓድኺ ስለ ዘይኮነ እንዲኺ ምምልላስ ግን ሎሚ ናቶም እንድያ፣ ንሕና ደኣ ተጋሩ እንድዮም ዝብሉና፣ እቲ ናቶም ኣተሓሳስባ። ዋ፣ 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 ዋ። ሕጂ ሎሚ ናቶም እንድያ ደላ፣ ጽባሕ ንጎ ምስ ከዱ ከኣኒ ንሕና ክትከውን እያ። ያ፣ ያ። የቐንየለይ፣ ማይ ገዲፈ ኣለኹ። Thank you። ከይዶም ድዮም ኣጋይሽ? ዕጎ። መስከረም ንጸረ ንእሽተይ ክነግሮ ደልየ ነይረ። ኣይ ስለ ዘይወዓለስ እንዲ መጺኡ። ጸረ። ይሰምዑ ኣለዉ፣ ዕጎ ሓፍተይ። ጸረ ዓርከይ። እወ፣ ንእሽተይ ርእይቶ ኣላትኒ። ናብ ጸረ ጋሻ ድዩ? ላላ፣ ላላ፣ ናብቶም ኣጋሽን ጸረ ግን ሕጂ ድሒሩ ስለ ዝመጸ ስቁሩተይ ከኣኒ ሓደ ነገር ክነግሮ ደልየ። እወ፣ እንታይ ተባሂልና ነርና ዓንተወይ? መስከረም ከማን ኣይነበርክን። ኣይተፈሊጥኪ ዲኺ? ዌልካም ኢሎም እዮም ደጋጊሞም ሓቶም። ንሕና ህግደፋውያን ኣብኡ ክንሕወስ ዲኺ? ኦኬ ኢሎም፣ ግሪን ላይት ተዋሂብና እዩ። መስከረም፣ ንዓኺ እየ። እወ ከኣ ንጸረ ክትፈልጡ ማለት እዩ። ስለዚ ኣብ ርእይቶ ንዓናይ ወዲ መዝሙር። እሞ እታ ርእይቶይ ስንዖም እያ፣ ይነግሮም ኣለኹ። ኣብኡ ከኣ ንሕና እዚኣ ከኣ ርእይቶ ናትና እሞ ተቐቢልና ኣለና ነቲ ጻውዒት ክብል ኢለ እየ። ነቶም ዘይፈለጡ ከኣ ንኸፍልጦም ማለት እየ። ክንሳተፍ ኢና ንሕና ከማን። ምኽንያቱ ንምልከተና እዩ። እዚ ህዝበ በይንኻ ኣየድልየናን እዩ። ማይክ ፍሪ። ኦኬ፣ ታንክስ። እወ፣ ብጣዕሚ፣ ኣጋሽና በቲ ሒዝኩሞ ዘለኹም ፕሮግራም፣ ቀሊል ነገር ኣይኮነን። ከም ሓቂ ምድጋም ደኣ ኮይኑ እምበሪ፣ ክሳብ ዓቢ መስዋእቲ ሓትት እዩ። ብኻልእ ካልእ ሰባት እውን ከምቲ ኣብ ሓደ ሩምሲ ከምዚ ኢኹም ኢሎም እውን ሓደ ሓቲቱና እዩ። ገለ ኢልኩም ሓደ ክትዛረብ ጸኒሕካ ጆማል ካምስለ እንተዘይተጋግየ። ከምኡ ዓይነት ከም ዘጋጥም፣ ንተጸዋርነት ነቲ ሒዝኩሞ ዘለኹም ነገራት፣ ናብ ቅድሚት ነገር ንላዕሊ ከም ዘሰጉሞ፣ ብምፍላጥ፣ ስለምንታይ ኣብ ከምዚ ተኣሽሙ ንወድቕ፣ ስለምንታይ ብከምዚ ይገልጹና እዩ ዝበሃል ስምዒት ገዲፍኩም ነቲ ሒዝኩሞ ዘለኹም ቃልሲ ኣብቲ ዝለዓለ፣ ንኽተብጽሑን እቲ ህዝቢ እውን ካባኹም ተመክሮ ወሲዱ፣ ክሳብ ክንደይ ትጽቢት ትገብር ከም ዘሎ፣ ከምዚ ክትገልጽዎ ዝጸናሕኩም እንድሕር ኮይንኩም ከም ሓቂ፣ ተስፋ ዘቐምጠሉ ህዝቢ እዩ። ከምኡ ዓይነት ኣካይዳ ስለ ዘይብልና ኢና እውን ኣብ ከምዚ ናይ ጥርናፈ ነገር እንተዝህልወና ነይሩ፣ ክሳብ ከምዚ ኢልና ኣብ ፋሕ ብትን ከም ደቂ ዛግራ እውን ክንከውን ኣይምኸኣልናን። ንሽግርና ባዕልና መደምደምታ ምገበርናሉ። ንሱ ነገር ክሳብ ዘይብልና ስለ ዘይጸናሕና መንጸፍ ግን፣ ኩሉ ግዜ፣ ኣብ ዘይንሰማማዕሉ ደረጃታት፣ ክንበጽሕ ክኢልና ማለት እዩ። ስለዚ ኣጆኹም በርትዑ፣ ኣብ ጎድንኹም እዩ፣ እቲ ህዝቢ ንኽብል ኢለ ማለት፣ ብፍላይ እቲ ደላይ ፍትሒ። ዋላ ንባዕሎም እቶም ደገፍቲ ንዝበሃሉ እውን፣ ብውሽጦም፣ ዝብልዎን ዝሓስብዎን ኣፎም ዝዛረብዎን ሰማይን ምድርን ስለ ዝኾነ፣ ነቲ ገለ ገለ ነገራት ሪኦም ነቲ ንዝግበር ዘሎ ከም ሓቂ፣ ነቲ ጌጋታት ራቶም ኣሪቦም ናብቲ ከምዚ ዓይነት ሒዝኩሞ ዘለኹም ፕሮግራም ንኽሕወስን ንኸም ዝኣትዉን፣ ዝጠራጠር ሰብ ኣይኮንኩን። ኣካይዳን ኣተሓዛን ጽፈትን ጥራይ ዘድሊ። ስለዚ ኣጆኹም ኣሕዋት እየ ክብለኩም ደለ ጋሽና። ካብ መጠን ላዕሊ ከዓ የመስግን። ንዓናይ ጸረ ሓወይ። ጸረ። ጸረ ነፍሲ ቺሳይ። ኣብ ገለ፣ እንታይ መስለካ፣ የማን ጸጋም እናበልና እንዲና። ቀትሪ እቲ ኣነ ዘለኹ ሕጂ ሲ ኣንኮራ ኣለዱ ወይ ዘሎ ነው። ኦኬ። ስለዚ፣ እንታይ ክብል ደልየ? እወ፣ ጽቡቕ። እንታይ ኢልኒ፣ እቶም ህግደፍ ተዓዲምናስ እቲ ዕድመ ተቐቢልናዮ። ግርም። እንታይ እሞ ኣለዎ? ዳውን ዳውን ህግደፍ እንዳበልና ኣብቲ ኣኼባ ክትመጹ ተደሊኹም፣ መርሓባ ይበል። ኣነ ጸገም የብለይን እኮ። ኦኬ። ኣነ ወላ ሓንቲ ጸገም የብለይን፣ እንተ ደኣ ቢልካ እዚኣ ክብል ደሊ። ሓቀይ ዶ ዲጄ እኮ? የቐንየለይ። እንታይ ድዩ ጸራይ ሓወይ፣ እንታይ ድዩ መሲልኩም? እቲ ብኩራት ዘሎ ንሳቶም እንዲኦም እቶም ደገፍቲ። ድሕሪ ዕድመና ኣኽቢሮም ናባና ክቐርቡ ክፍትኑ ኮይኖም ከማን፣ እዚ ሓደ እንታይ እዩ ንዓና ማለት እዩ? ዕላማና ንሃርም ኣለና፣ ጸገም ኣይኮነን። ሕጂስ ዓዲምናኩም ድሕሪ ትመጹ ኮይንኩም እንታይ እሞ ጸገም ኣሎ? ጽባሕ ንጎስ ውዒልና ሓዲርና ብሓንሳብ ኢና እታ ሃገር ክንኣትዋ፣ በይንና እኮ ኣይኮና። እቲ ፍትሕን ዲሞክራስን ንኩልና ብሓባር ኢና ንደልዮ ዘለና እምበር፣ ንዓና ንበይንና ኣይኮነን። ንዓና ንበይንና ኤርትራውያን ሕሉፋት ስለ ዝኾንና ኣይኮነን። እቲ ርእስኹም ደኣ እምበር ድንጋይ ኮይኑ፣ እምኒ ኮይኑ፣ ቀልጢፉ ዘይብገስ ኮይኑ እምበር፣ ናይ ሓባር ሕቶ ኢና ንሓትት ዘለና ናይ ሙሉእ ህዝቢ ኤርትራ። እዘን ምሳና ኮይንኩም ኣብ ጎንና ኣብ ዝኾነ ኹን ምንቅስቃሳትና ምሳና ተበግሶ ንክትገብሩ ንሕና ብልዓክሲ ሕጉሳት ኢና። ዝነጽገኩም የለን። ባዕልኹም ትንጽሉና ዘለኹም ሓንሳብ ኤርትራውያን ኣይኮንኩምን እንዳበልኩም፣ ሓንሳብ ሕልና ናይ ሃገር የብልኩምን እንዳበልኩም ተቃውሞ ዘለና ሰባት ኣይኮናን። ኣብ ጎና ኮንኩም ንህዝብኩም ከ ሓቱ። ጸጋ ሓወይ ማይክ ናባኻ ሓናኒቐኩም። ኦኬ፣ እስማዕ ኣለኹ ዶ? ሓደ፣ ኦኬ። ያ፣ ያ። እንተ ደኣኒ ከምዚ ዛዕባ እንድሕር ዘይብልና ኮይና ሲ፣ ኣብ እዚ ናይ ብሕልፊ ሕልፊ ናብ እዚ ክዛረብ ዝጸንሐ መን እዩ? እዚ ታሪኽ ኢኻ ዝብለን ዘሎ እንደ ክዛረብ ደልየ መን እዩ ሽሙ? ርእሶም። ሕጂ እንታይ ርእይቶ ኣለካ ኣብዚ ናይ ፕረሲደንት ኢሳያስ ኣብ ናይ መበል 27 ዓመት መደረ ዝገበሮ? ንኣብነት ነቲ ገዛ መዛረብ ንክኾነና ከም ኣጀንዳ፣ ከም ቶፒክ እንተ ደኣ ተቐቢልኩሞ ማለት እየ። Thank you. ስማዕ እስከ፣ 1997 ዝበሎ ስምዓዮ እሞ ልክዕ ንሱ እዩ። ቅድሚ 30 ዓመት ኩሉ ግዜ the same speech እንድዩ። መኸተ፣ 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 መኸተ። እዚኣ መኸተ ትበሃል ቃል ትጠፍእ ካብ ትግርኛ። ብጀካ እንታይ ተባሂሉ? እንታይ ቶፒክ ደሊኻሉ ደኣ እዛ እምቧ? ናትካ ርእይቶ እንድዩ፣ ናይቶም ካልኦት ከዓ ክንሰምዕ ማለት እየ። ክስታይ እንድያ ብዛዕባ እሰያስ ዘይኮነ ዘሎ እሞ ሓቢቢ፣ ብዛዕባ ርእይቶ፣ ብዛዕባ ዘምሰናሉ ርእይቶና እሞ ንወድእ፣ ድሓር ኣብቲ ገምጋም ኣጋሽና እተዛረብልና ገምጋም ከዓ ንክንከይድ ከምቲ ወትሩ ማለት እዩ። ስለዚ ዛረበሉ ጥራይ ብዛዕባ ናይ ንግደፎ ጥራይ። ንዓ ጽርሓወይ። ኣነ ንዓ ክብል ኢለ እየ ተዛሪበ እሞ ቅድም እዚ ሒዝናዮ ዘለና ይወዳእ እሞ ድሓር እቶም ኣድሚናት ምገድፈልዎም ክብል ኢለ እየ ቀዲምካ ንብኣካ ኣላ። ኦኬ ዲጄ፣ ከምኡ ንግደፈልኩም። ኦኬ፣ ኦኬ፣ ኦኬ። መስለካ ኩሉ ግዜ ኣጋሽና ኣለኹም ዶ? ኣለኹም ዶ? ኣነሲ ነቶም ሂግደፍስ ኦኬ ድሓን ከም ገለ ብመን ክብሮም ሓውና ዓንተቦ ከም ሕቶ ከማን ኣምጺዋ ዝነበረ ሲ፣ ብዛዕባ ልእላውነትን ታሪኽ ናይ ህዝብን ኣሚኖም ንዘይከዱ እሞ ከዓኒ ነታ ሃገር ኣብ ዋጋ ዕዳጋ ንኽእትዋ ንዝጽዕሩን ዝቃለሱን ዘለዉ ኣብ ደንበ ፍትሒ ተሓቢኦም ዘለዉ ሰባት ንኸምዚኦም ዓይነት ነገራት ብዙሕ ኣብ ከምዚ ንኽጽይቑን ኣብ ፋሕ ብትን ንኽእትዉን እንተዘይኮይኖም ካብ ምስታፎም እቲ ዘይምስታፎም ሓይሽ ዝብል ርእይቶ እዩ ዘለኒ ማለት እዩ። ስለዚ ኩሉ ግዜ ናይ ምጥንቃቕ ናይ ከምዚ፣ ስለዚ መን ምዃኖም ናይ ምፍላጥ ተኽእሎ እንድሕር ኣልዩ፣ ክትፈልጥዎም ብፍላይ ኣብ ከምዚ ዓይነት ነገራት እንድሕር ኮይኑ፣ ስለዚ ሓደ ኤርትራዊ ንዝኾነ ኣብ ከምዚ ዓይነት ልእላውነት ሃገርን ብዛዕባ ጅግንነት ሰማእታትን ተጋደልትን ዝተፈላለዩ ነገራትን ከናሽዉ ንሰምዕን ንርእን ኢና ማለት እዩ። ኣብ ገለ ነገራት እውን ዝተፈላለዩ ነገራት እውን ትሰምዕ ኢኻ፣ ንኽሰምዖ ዝሕዝን ነገር። ስለዚ ንኸምዚ ዓይነት ነገራት ኩሉ ግዜ ንድሕሪት ከም ሽንቲ ገመል ንኽመልሰካ ንጽዕራት ተቐዳዲምካ ናይ ስጉምትታት ምእላይ፣ ካብቲ ቦታታት ካብ ምስታፍ ዘይምስታፍ፣ ከም ሓደ ዓይነት ቃልሲ ሒዝኩም ነዚ ነገር እዚ ቁልሕ ኢልኩም ክትከዱ ተስፋ ገብር ማለት እዩ። ኩሉ ግዜ እዚ ዓይነት ነገራት እንድሕር ህልዩ ንድሕሪት መልሰካ እምበር ንቕድሚት ዘሰጉመካ ነገራት ኣይኮነን። ስለዚ ኩሉ ግዜ ነቶም ከምኡ ዓይነት ስጉምትታት ወሲድኩም ዘለኹም ኣሕዋት፣ ብፍላይ ነቲ ከምኡ ዓይነት ከም ኮሚተታት፣ ከም ሽማግለታት ይኹን ኣብ ዝተፈላለዩ ነገራት ነቲ ነገር ዓቢ ህይወቱ ግዚኡ ኣብ ኪኑ ዝፅዕር ዘሎ ነገር ቁሊሕ ኢልኩም ነዚ ዓይነት ነገራት ክትጥምጡ ተስፋ ገብር። ስለዚ የቐንየለይ ሚኪ። ኣለኹ ዶ ባባ ተኽለ መሓሪ? ንዓይስ ሓንሳብ ኣቋሪፃትኒ ፀኒሓ ክሪኦ ፀኒሐ ማለት እዩ በዚ ናተይ። ኣለኹ ዳኒ? ኦኬ። ንዓስከ ባባ ተኽለ መሓሪ ገለ በል። ኣዝማሪኖ እንታይ ዳ ሎማዓንቲ? እንታይ ዳ ርእይቶ ይትህብ ገለ ይትህብ? ሕልኩስ። ንዓስከ። ንዓስከ ኣዝማሪኖ ዓርከይ ንዓ። ደኺመ። ንዓና ኣዝማሪኖ ዓርከይ ንዓ ሳኻ ገለ በልዋ። ሳኻ ርእይቶ ዘይሃብካ ዳ መመን ክህብ ደሊኻ? ደይብ እስከ። ንዓ እስከ ደይብ። ንዓ ነዞም ኣጋይሽና ከዓኒ ኣፋንወልና ንዓ። ናባኻ እታ ምፍናው ናይ ኣጋይሽ። ዕጎ ኣለኸ ዶ? ዕጎ፣ ዕጎ ኣለኸ ዶ የለኸን? ኣጋይሽና ከ እንታይ እያ እዛ ዕጎ ከይብሉ ብኻልእ ተኣሽሙ ከይኮኑ። ያ፣ ያ፣ ንስዓኻስ ወሓወበይ። ንዓኻስ ሓቅኻ። ምስማዕ ጥራይ፣ እቲ ምስማዕ እኹል እዩ። ኣዝማሪ ግደፍ። ክሳብ ፒፒሲ ትኣቱ ፖርታቢለ ማለት እዩ። ሰጒ ጸገም እያ ኢኻ ዘለኻ። ንዓ ኣለኹም ዶ? ንዓ ጋሽና ፋኖ ኣዝማሪኖ ሓወይ ፕሊስ። ንዓታ ደይብ ኣጋሽና ስለ ዘሎ ንዓ ፋንወልና ንዓ። ናባኻ እታ ግዜ ሂበካ ኣለኹ። ጀስት ዲጂ ዓርከይ ወፂኦም መስለኒ። ደንጒናዮም። ሓንቲ ዳይ ወላ ትኹን። ኣነ ከማን ደባይ። ደንጒናዮም ወፂኦም መስለኒ። ወፂኦም ድያ? ኦኬ፣ ወፂኦም ጽቡቕ እዩ። የለኹን እያ። እዮም እውን የለኹን እያ። ንሓን ጽቡቕ። ቃል ነገር እውን ኢሎሞ እዮም። እውን ኢልናዮ ኢና። ናይ ብሓቂ ኪት ሕልኩስ። ንዓስከ መን ዓርከይ እንታይ ትብል ብዛዕባ ከምዚ ኢሉ ሓቲቱካ ብዛዕባ ናይ ኢሳያስ ኣብ መበል 27 ጽበት ዝተዛረበ በቲ ዝሃቦ ቃል ዲጄ ቃላሲ ትቆራርጸካ ኣላ። እንታይ ዓይነት ዲጄ ቁርጽ ቁርጽ ትብል ኣላ ማይክ። መርሓባ። ኦ ዲጄ ትቆራረጸካ ኣላ ብሓቂ? ማይካ። ኦኬ፣ ወፂአ ክኣቱ ኣለኒ። ኦኬ፣ እሞ ወፂአ ክኣቱ ኣለኒ። ኦኬ፣ ሕራይ። እዋ። እዋ፣ ንዓ ከዓ ጋይሽ ከዓ ጽቡቅ ጌርካ ኣፋንዎም፣ ሓንቲ ሙዚቃ ገለ ጌርካ እሞ ኣፋንዎም። ኣነ ኩሉ ግዜ እንድሕር ደኣ ተቐቢለዮ ነቲ ዛዕባ ሕቶ ርእይቶ ኣይህቦን። ተቐቢለዮ ማለት እዩ። ሰናይ ተበግሶ እዩ። ከምዚ ባባ ኦሊቭ ብሉ ዝበሎ፣ ጽቡቅ እዩ። ድሓር ኣትላንታ ከዓ ገርመካ ብጣዕሚ ኦርጋናይዝድ እዮም። የቕንኡኻ እዮም ኣትላንታ። ኣብ ግብሪ እዮም ዝኣምኑ ኣትላንታ። ብዝኾነ ኣፋንዎም እሞ ጽቡቅ ጌርካ ኣፋንዎም። ድሕሪኡ ንሪኦ። ወፂኦም ኣለዉ መስለኒ ኣዝማሪኖ ሓወይ፣ የለውን እያ። ወፂኦም እዮም እኮ። ኣነስ ከምኡ ኢለ እዮም ኣጋጣሚ እዛ ገለ ተወሳኺ ከይህልወካ ኢለ እምበር። ከይዶም እዮም። ሚክ ፍሪ። ክሰምዓኩም እየ ወላ ኣነስ ፍርቂ ለይቲ ዳርጋ ኮይኑ እዩ ዲኖ። ቦኖኖተ ንኩልኹም። ጸረ እንታይ እዩ ሓቲቱ ነይሩ? ክሰምዓኩም እየ። እንታይ እዩ ሓቲቱ ነይሩ? እሞ ከይተፋንዉ ወፂኦም ማለት እዩ ደኣ? እዚኣ ሳይ። ኖ፣ የቐንየልና ኢለ እየ። ከምታ ቀደም ማለት እዩ፣ ከምታ ክንብላ ንኽእልስ ነጊረዮም ተወሳኺ ደኣ ደልየካ ንዓኻ መራዝማሪ። ኦኬ፣ ኦኬ። ደሓን እያ። ጽብቕቲ። እወ፣ ሓደስ እንታይ ኢሉ ሓቲትዎ ንጸረ መስለካ? ኢሳያስ ኣፈወርቂ ሲ ኣብ መበል 27 ዓመት ናጽነት ኣብዚ ዝሃቦ ቃላት ሲ እንታይ ዓይነት ርእይቶ ኣለካ? እንገለ ኢሉ ሓቲትዎ፣ ንጸረ እዩ ሓቲትዎ ማለት እዩ። እሞ እዚኣ ደኣ ጎደሎ ሕቶ እንድያ። እንታይ ኢሉ ሃተፍተፍ ደይብሎ ደኣ፣ እንታይ ሃተፍተፍ እዩ ኮይኑ ወዲኡ። የደንግጸካ፣ የደንግጸካ። እዚ ክመርሓና ሓንቲ ሃገር ሲ፣ ንከም ኤርትራ ደኣ መስል ሃገር እዚ ክመርሓስ፣ ተዘሚትና ኢና፣ ተዘሚትና። ሃተፍተፍ ብል ነይሩ። ኣስመሪኖ፣ እሞ ካብ ኩሉ ሰብሲ ንዓይ ክሓተኒ። ኣነ ደኣ እንታይ ጽቡቕ ዝበሃል ግደለኒ ብዛዕባ ወዲ መጀመርያ? ገሪሙኒ እኮ፣ ገሪሙኒ፣ ገሪሙኒ። ገሪሙና። ገርም እኮ። ወዲ ሓምሻይ ክፍሊ ዘይዛረቦ ዘረባ ዛረብ ነይሩ፣ ዓጀውጀው ይብል ነይሩ። ተጋጌ፣ ተጋጌ፣ ተጋጌ። ጸረ፣ ተጋጌ፣ ሓቅኻ ኢኻ። እዋ። ሕጂ ተሓተኻ ነጽረሉ ዳ። እዋ፣ ንኻልኦት ከድካ ከም ገለ ጌርካ ኣደናግሮም እምበር፣ እዚ ደኣ ባዕሉ ዝምስክሮ፣ ዝፈረመሉ፣ ዝወጸሉ ሰርቲፋይድ ታይራንት እኮ እዩ። ባዕሉ ዝመስከሮ፣ ኣነ ኣይኮንኩን ዝብሎ ዘለኹ። ኣስመሪኖ፣ I'm not saying that። ባዕሉ እዩ። 50 ዓመት ወላ ሓንቲ ገበርኩን ኢልኩም፣ 50 ዓመት። ዋ፣ እንታይ? ወላ ሓንቲ ንዓይ ኣብ ስልጣን ዘምጻኒ ሰብ የለን፣ ወላ ሓደ ሰብ፣ ወላ ሓንቲ ዝውደኒ ሰብ የለን ኢልካ ኣስመሪኖ። ተቓሊሰሉ ኢልካ። ቅዋም የለ፣ ገለ የለ፣ ሰርቲፋይድ። ነዚ ደኣ እንታይ ክትብለሉ፣ እንታይ ጽቡቕ ተውጽኣሉ ደኣ ነዚ? I deserve it 50 years ኢሉ። ዋ። ተቓሊሰሉ ኢሉካ ኣስመሪኖ። ንዓይ መሃያ ሂቡ ደ ስራሕ ክገርመካ ሰብ የለና። ኣነ ደኣ ጸድቕ። ብእንግሊሽ ይትርጎም ነይሩ እቲ ዘረብኡ ሲ፣ ሓደ መሳርሕተይ ስዋ፣ "Is this your president?" ኢሉ በቃ ኣዋርድ ኣቢሉ። ኣዋርድ፣ ወል፣ ኣነ ንጎ ሰሚዕካኒ እንዲኻ፣ እታ ዝበልክዋ፣ ኣነ ናቱ ክሪኦ ከለኹ፣ እቲ ጠጠው ኣባህሉ ሲ፣ ኣነ ከምዚ ኮይኑ እዩ ተሰሚዑኒ። ቤዚካሊ፣ ኣትሊስት ብለካ ሲ ፊዚካሊ ክትሪኦ ከለኻ ሲ ሕጉስ ኣይነበረን ገጹ ኣስመሪኖ። ሕጉስ፣ ናይ ሕጉስ ሰብ ገጽ ኣይነበረን። I didn't see any happy face. እሱ ጥራሕ ማለት ኩላታ ኮሎኔል ጀነራል ሲራኻ እንዲኻ ጎርቢባ ድቃስ መሲዋ። እወ። ሕጂስ ናቱ ጸገም እንድዩ፣ ግን እቲ ኩነታት ሰብ እንተ ደኣ ሪኢኻዮ፣ ከምዚ ሓዘን ዝዛረብ ዘሎ እዩ ዝመስሎም ነቶም ጸዓዱ ገለ መለ። እምበር፣ ኢንዲፐንደንስ ደይ ደኣ ካዕካዕ እንዳበልካ፣ ላግጺ እንዳእተኻሉ፣ ጆክ እንዳእተኻ እኮ ኢኻ ትዛረብ ኣስመሪኖ። ቧ። ኤግዛክትሊ። እወ፣ ኣነ እንታይ ማለተይ ሲ፣ ንኣብነት፣ ኣብቲ ዘረባስ እንታይ ነይሩ? ብዛዕባ ናይ ከባቢና ከመይ ከም ዝነበረ፣ እንታይ ከም ዘሎ ስስ መግለጺ ሂብሉ እዩ፣ ኖ? እቲ ኣብኡ እቲ ደሓን እቲ ትብሎ ዘለኹም ገዲፍካ ሲ፣ ገለ ገለ ዝብላዕ ክህልዎ እንድዩ፣ ከም ኩሉ ሰብ፣ ከምዚ ኩልና ንዛረበሉ ዘለና ኣብዚ ሲ ዝብላዕ ኣለዎ፣ ዘይብላዕ ከኣ ኣለዎ። ሕጂ ሲ ኣብቲ ዝብላዕ ኣቲና እንተተዛረብና ሲ፣ ኣብቲ ሕጂ ከም ኩልና ዘሰክፈና ዘሎ ኣብ ቀይሕ ባሕሪ እንታይ ይኸይድ ኣሎ? ሓይልታት መፁ ኣለዉ። በዓል ከም ስኻትኩም ትሪእዎም ዘለኹም ንዓኻትኩም ብሩህ እቲ ጉዳይ ኣብኡ ኣትዩ ተዛሪቡ ስለ ዝኾነ ሲ፣ እቲ ፕረዚደንት ሲ ኣብኡ ስታይ ርእይቶ ከለኩም። ሓድነት ሰምዓን ዘሎ ጸረ። ኣነ ሰምዓካ ኣለኹ። ግን ሓድነት ሓይሊ ሃገር ረሲዕካ። ናይ ሳንክሽን እውን ተዛሪቡ ነይሩ። እሳ መላ ረሲዕካ። እታ ናይ ሳንክሽን እንታይ ቁም ነገር እስኪ ንገረና በሎ እስኪ። ሓድነት እታ ናይ ሳንክሽን ኣሕሚማቶ ከም ዘላ ከዓ ተዛሪቡ። ናይ ሸጠፍ ናይ ሸፈጥ ኢሉ፣ እገዳ ኣተተግቢሮምልና ድዩ ገለ ድዩ ክብላ ብለካ ካብ ጸረ ጽናሕ እሞ ሓድነት ካብዘን 22 ደቂቕ ተዛረበን ተን ድብላዕ እወ፣ ንሱ ደኣ ንኹልና ድሕመና ኩሉ ሳዕ ድሕመካ እንድዩ ማለት እሱ ክሓልፎ ይኽእል እንድዩ። ሓድነት፣ ሓድነት። ሰምዓካ ኣለኹ። መርሓባ። ካብተን 22 ደቃይቕ ድን 23 ደቃይቕ ድሃውተተን ሲ ድብላዕ ደሎ እስኪ ንገረና። ሽዑ ክንቅጽል ንሕና። ወል፣ ኣነ እታ ዝካርካ፣ ማለት ሲ ኣነ ከም ንዓይ ዝተረዳእኒ፣ እቲ ኩነታት ኣብ ቀይሕ ባሕሪ እንታይ ይግበር ኣሎ? ዳርጋ ደሰክፎ ከም ምዃኑ፣ ነቲ ቀርኒ ኣፍሪቃ ንባዕሉ ኣብ ስክፋት እትዎ ከም ዘሎ፣ ምናልባት እንታይ ክግበር ኣለዎ ወይ ድማ መንግስቲ ኤርትራ እንታይ ይገብር ኣሎ ኣይገለፀን። ምክንያቱ ንሱ ናይ ፖሊሲ ጉዳይ ክኸውን ይኽእል፣ ኣብ መንግስታዊ ጉዳይ እዩ፣ ኣብ ፓብሊክ ከውፅኦ ክእል ኣይኽእልን ንኸውን። ብዝኾነ ግን እቲ ሻቕሮት ግን ከም ዘለዎ ገሊፁ ነይሩ ባህላይ። እሳ ድያ እታ ትብላዕ ኣላታ ትብላ ዘለኻ? ካብዚኣ ንላዕሊ እሞ እንታይ ትብላዕ ኣላታ ማለት እዩ? ምክንያቱ ኣፍሪቃስ እንድሕር ትከታተሎ ኣለኻ ኮንካ፣ ኣብ ቀርኒ ኣፍሪቃ፣ ኣብ ቀይሕ ባሕሪ እንታይ ይግበር ኣሎ? ብዙሕ ይግበር ስለ ዘሎ ምክትታል ምናልባት ከድልየካ ክኸውን እምበር፣ ኣብዚ ንላዕሊ ዘሻቕል የለን። ንባዕሉ እዚ ናይ ኢትዮጵያ ፕራይም ሚኒስተር ሕጂ መፂኡ ዘሎ፣ መን እዩ ዝሕልዎ ዘሎ? ዓቢ ሲ፣ ክናትና ቀይሕ ባሕሪ፣ እቲ ንሕና፣ ስምዓኒ እሞ፣ መን እዩ ዝሕልዎ ዘሎ እቲ ናህና ቀይሕ ባሕሪ፣ እቲ ንዓና ዝምልከት ጥራሕ? እወ፣ ኣብኡ እንደ ክመፀካ ዘሎ፣ ኣብኡ እንዲ ተሻቕሎት ዘሎ፣ ኣብኡ እኮ ተሻቕሎት ዘሎ። እወ፣ ሕጂ ኣብኡስ ገሊፅዎ እዩ ማለት እዩ። እንድሕር ሰሚዕካዮ፣ ፅኢንካ ሰሚዕካዮ፣ ኣብኡስ ተሻቕሎት ኣሎ። ንዕኡ ጥራሕ ዘይኮነ ከምዚ ንሪኦ ዘለና በዓል ቱርኪ ይኣትዋ ኣለዋ፣ በዓል ሱዳን፣ በዓል ስዋኪን፣ በዓል ራሻ ክመፁ ኣለዉ፣ በዓል፣